ድፍንታዊ መንግስቲ ጀርመን ኣብ መንጎ ፖለቲካዊ ሓይልታትን ኣዋርሕ ጸንሐ ባእሲ ስዒቡ ቁጽሪ ሰራዊት ንምዕባይ ሓድሽ ውጥን ወተሃደራዊ ኣገልግሎት ክተኣታቶ ድማ ተስማዕሚዑ። እቲ ሓድሽ ውጥን ወተሃደራዊ ኣገልግሎት ኩሎም 18 ዝመልኦም ደቂ ተባዕትዮ ከገልግሉ ብቑዓት ምዃኖም ዝገልጹ ምሕተት ጽሑፍ ከማልኡን ካብ 2027 ጀሚሩ ድማ ሕክምናዊ ምርመራ ክገብሩ ድማ ዝእዝዝ እዩ። እዚ ውሳነ ጀርመን ኣብ ኣውሮፓ ዝሓየለ ወተሃደራዊ ዓቕሚ ንምህናፅ ዓሊማ ትገብሮ ዘላ እዩ። ሓላፊ ናይቲ ዝዓበየ ትካል ምክልኻል ጀርመን ራይሜታል ዝኾነ ኣርሜኒ ፓፓርገር እዚ ዕላማ ውሽጢ 5 ዓመታት ተግባራዊ ከም ዝኸውን እምነት ከም ዘለዎ ገሊጹ። ኣባላት ባይቶት መወዳእታ 2025 ነቲ ውጥን ንምጽዳቕ ድምፆም ክህቡ ድማ ትጽቢት ይግበር። ኣርሚን ፓፓርገር ቻንስለር ፍሬድሪክ መርዝ ንምክልኻል ንምዕባይ ዝሓፀፅዎ ዕላማ ክውንነታዊ ምዃኑ ብምግላጽ ንጹር ውሳነታት ካብ መንግስቲ ይመጽእ ከም ዘሎ ድማ ገሊጹ። ኣብ መጀመርታ ናይዚ ዓመት ሓለቓ ስታፍ ምክልኻል ጀርመን ጀነራል ካሪስተን ብሩየር ኔቶ ኣብ ውሽጢ 4 ዓመት ነቲ ካብ ሩስያ ክመጽእ ዝኽእል መጥቃዕትን ምክልኻል ክዳሎ ከም ዘለዎ ድማ ጥንቂቑ ነይሩ። ኣርሜኒን ንመጻኢ ዘስክፎ ነገር ከምዘየለ እኳ እንተገለጸ ጀርመን ግን ክሳብ 2029 ኣብ ዘሎ ግዜ ንኹሉ ነገር ድልውቲ ኮይና ክትጸንሕ ኣለዋ ክብል ገሊጹ። ኣብቲ ብመርዚ ዝምራሕ ዓቃዊ ሰልፊ ሲዲድዩ ወይ ሲኤስዩ ከምኡ ከዓ ማእኸላይ ጸጋማዊ ሰልፊ ዲሞክራት ኤስፒዲ ንመጀመርታ ናይዚ ዓመት ፍንቲ ክፈጥሩ ምስ ተስማዕምዑ እዮም ወለንታ ዝግበር ወተሃደራዊ ኣገልግሎት ዳግማይ ንምትእታው ተስማዕሚዖም። ኣብዚ እዋን እዚ ሰብኣዊ ዓቕሚ ምክልኻል ጀርመን ኣስታት 182,000 እዩ ዘሎ። እቲ ሓድሽ ውጥን ወተሃደራዊ ኣገልግሎት ነቲ ቁጽሪ ካብ ዝቕጽል ዓመት ብ20 ክውስኽ ዝዓለመ ኮይኑ ኣብ ዝቕጽሉ 10 ዓመታት ካብ 255 ክሳብ 260,000 ክዓብን ኣብ ልዕሊ እስታት 200,000 ቁር ሰራዊት ድማ ክህልዎ እዩ። ኣብ ዝመጽእ ዓመት ጀሚሩ ኩሎም ደቂ 18 ደቂ ተባዕትዮን ደቂ ኣንስትዮን ናብ ዕጡቕ ሓይሊ ንምጽንባር ዘለዎም ተገዳስነትን ድልውነትን ንምግምጋም ድማ መራሕቲ ጽሑፍ ክልእኹ እዮም። እቲ ናይ ምምላእ ቅጥዕን ደቂ ተባዕትዮ ግዴታን ደቂ ኣንስትዮ ድማ ወለንታዊ ክኸውን እዩ። ካብ ሓምለ 2027 ጀሚሩ ከዓ ኩሎም ዕድሚኦም 18 ዝኾኑ ደቂ ተባዕትዮ ብቕዓቶም ንምግምጋም ሕክምናዊ ምርመራ ክገብሩ ክግደዱ እዮም። መንግስቲ ዝሓንፀፆ ሽተታት እንተዘይተማሊኡ ሓደ ዓይነት ግዴታዊ ምምዝጋብ ብባይቶ ድማ ክሕሰብ ይኽእል እዩ። ኩናት እንተተላዒሉ እቲ ወተሃደራዊ ሓይሊ ካብቲ ምሕተቲ ጽሑፋትን ውፅኢታዊ ሕክምና ምርመራታትን ርኢኡ ክምልመሉ ዝኽእሉ ሰባት ክወስድ ድማ ክኽእሉ እዩ። እዚ ሓሳብ ግን ካብ ገለ ፖለቲከኛታትን መናእስያትን ከቢድ ተቃውሞ ይገጥሞ ኣሎ። መናእስያት ጀርመን እውን ነቲ ሓሳብ ዘለዎም ተቃውሞ ድማ ስሚዖም ኣለዉ። ነዚ ተግበረ ዳህሳስ ካብቶም 18 ክሳብ 29 ዕድሚኦም ጀርመናውያን እቶም 63 ሚእታዊ ነቲ ሓሳብ ከም ዝተቃወምዎ ድማ ይሕበር። ጀርመን ሕሉፍ ታሪክ ኣብ ግምት ብምእታው ወተሃደራዊ ሓይሊ ንምዕራይ ካብ እትቁጠብ ነዊሕ ጌራ እያ። ሩስያ ኣብ ልዕሊ ዩክሬን ወራር ድሕሪ ምፍጻማ ግን ኣብ መጀመርታ ናይዚ ዓመት ፍሬድሪክ መርዝ እዚ ንምክልኻል ጀርመን ዝምልከት ሕጊ ሕጂ ብዝኾነ ይኹን ክትግበር ኣለዎ ክብል ኣፍሊጡ ነይሩ። ኣብ ልዕሊ እዘን ኩለን እተን ኣባላት ኪዳን ሰሜን ኣትላንቲክ ኔቶ ዝኾነ ሃገራት ኣውሮፓ ምክልኻል ዝገብርኦ ወጻእታት ክውስኽን ካብ ዋይት ሃውስ ፕሬዚደንት ዶናልድ ትራምፕን ጸቕጢ ድማ ይጋጥመን ከም ዘሎ እዩ ዝሕበር። ሃገራት ኣውሮፓ ዕጥቅታት ንምድላለው ዝገብርኦ ዘለዎ ወፍሪ ነቲ ንዋት ምክልኻል ዘፍርን ዘቐርብን ጀርመናዊ ትካል ንራይን ሜታል ኣታዊኡ ንኸዛይድ ዓብዪ ባብ ድማ ፈጢሩሉ። ኣርሜን ንዩክሬን እውን ወተሃደራዊ ንዋት ከም ዘቕርቡላ ብምሕባር ብዙሕ ጠለብ ስለ ዘሎ ብዙሕ ኢና ንኸስብ ዘለና ክብል ድማ ገሊጹ። እቲ ጸሓፊ ኣብ ተሽከርከርቲ ኣብ ተተኮስቲ ክንሕይል ኣለና ናይ ገዛ ርእስና ናይ ሳተላይት ብቕዓት ክህልወና ኣለዎ ኣብ ኤሌክትሮኒክስ ክኔታዊ ብልሒ ካብ ዝኾነ እዋን ዝያዳ ንሰርሕ ኣለና ክብል ገሊጹ። ኣብ ዝሓለፈ ዓመት ዝወፀ ጸብጻብ ኣሜሪካ ሩስያ ንሓላፍ ራይን ሜታል ንምቕንጻል ውዲት ዓሊማ ከም ዝነበረት ይሕብር። እንተኾነ ጸብጻብ ርጉድ ዝኾነ ዘቕርቦ መርትዖ የለን። ንኣርሜን ኣውሮፓ ዳግማይ ዝሕል ኩናት ወይ ኣሓብቲ ኩናት ድያ ዘላ ተባሂሉ ዝተሓተተሉ እዋን ዝበልኩም በልዎ ሰላም ዘለዎ ግዜ ጉን ኣይኮነን ክብል ገሊጹ። ጸሓፊ ጉዳያት ኣሜሪካ ማርኮ ሮቢዮ ንሓይልታት ዳዕመ ሰሪዕ ዕጥቃ ዘለዋ ሃገራት ካብ ተግባራትን ክቁጠባ ጸዊዑ። ጸሓፊ ጉዳያት ኣሜሪካ ማርኮ ሮቢዮ ንሓይልታት ዳዕመ ሰሪዕ ዕጥቃ ዘለዋ ሃገራት ብምባል ንሕቡራት ኤምሬት ዓረብ ዘነጻጸረ ናይ መጠንቀቕታ መልእኽቲ ሕሊፉ። እቲ መልእኽቲ ዳዕመ ሰሪዕ ብምዕጣቕ ንኹነታት ሱዳን ሰብኣዊ ቅልውላው ዘጋዳ ዘለዋ ሃገራት ካብ ተግባራትን ክቁጠባ እዩ ጸዊዑ። ኣብቲ መግለጺኡ ማርኮ ሮቢዮ ብምኽንያታት ርክብ ሚኒስተራት ጅለ ሸውዓተ ኣብ ካናዳ እዩ ነዚ መግለፂ ኣውፂኡ። بخالي زيننا دما هاجراويت جانتي إرتران أو نيروبي شامبيون أفريقيا 2025 سنبت 16 حدار ناب تخاب 20 خسكاب 23 حدار 2025 أب هاجرا كينيا ذكر ودير شامبيون أفريقيا 2025 اتقعد هاجراويت جانتا بشكليتا إرترا بسولوس أبيت صحفة كوميشن بهال سبورتن إرترا كوميشنر كوميشن بهال سبورتن إرترا أمباسادر زمدة تخلا حلاف مختلن هاجراو فيدريشناتن أولمبيكن بارالمبيكن بونيريل سلومون سيوم تسامو كوميتي هاجراو فيدريشن بشكليتا إرترا أو اشترخوا الوقع مفونا وتغير لا أبتناي مفونا سنة سرعة أمباسادر زمنة تخلف تسمعوا قال ولا درتي إرترا شامبيون أفريقيا حياته ذل خبر خعقون هزون منجسن زشكم ومحلف النت نخبرن هجروا بانديران أو ننحل حلون فقرن متحلين بمنصورة مخر حلفتهم من سلطنتهم من بمتكبر نتنكم أم تدالين زمت أمواد درتهم هجرات بديهم مسمولو عندهم بسلام كيدهم بسلامكم الله سدماتهم نيتو قاليت اللهم
ኣሰልጣኒ ሃገራዊት ጋንታ ኤርትራ ናይ ዓበይትን ትሕቲ 23 ዓመትን ደቂ ተባዕትዮን ደቂ ኣንስትዮን ኣቶም ሙሴ ብወገኑ እኩል ምድላው ገይሮም ከም ዘለውን ኩሎም ተቀዳደምቲ ድማ ኣብ ጽቡቕ ብቕዓት ከም ዘለዉ ብምግላጽ ሓደሽቲ ዘመናውያን ዝኾና መወዳደርቲ ብሽክሌታ ተዓጢቕና ንኸይድ ብምህላውና ከምቲ ልሙድ ዓወት ሒዝና ከም ንምለስ በዓል ሙሉእ ተስፋ እየ ክብል ገሊጹ። ኣሰልጣኒ ናይ ማእኸል ወይ ድማ ቻኒየር ደቂ ተባዕትዮን ደቂ ኣንስትዮን መምህር መድሃንየ ተክለማርያም ኣላይ ሃገራዊት ጋንታ መምህር ጸጋይ ተቀዳደምቲ ነብዝሃዎ ቃል ድማ ሃገራዊት ፌደሬሽን ኮሚሽን ባህልን ስፖርትን ኤርትራ ዝገበረሎም ሙሉእ ጠለባት ድሕሪ ምምስጋን ንዝነበረ ክብሪ ዓቂቦም ብዓወት ክምለሱ ምዃኖም ሓቢሩሎም። ሃገራዊት ጋንታ ኤርትራ ኣብ ናይ ዓበይቲ ብኦሎምፒካዊ ተቀዳዳማይ መርሃዊ ቅዱስ ሜሮን ተሸመ፣ ኑር መሓመድ ዓብደል ዋሂብ፣ ናታን መድሃንየ ክትውከል ክትከውን እንከላ ኣብ ናይ ትሕቲ 23 ዓመት ድማ ብምክያስ ማእኸለ መዋእል ግርማይ ሄኖክ ምልብርሃን ዓወት ኣማን ድማ ክትሳተፍ እያ። ኣብ ናይ ዓበይትን ትሕቲ 23 ዓመት ደቂ ኣንስትዮ ከዓ ብሞናሊዛ ኣርያ፣ በረክቲ ፍስሃየ፣ ሱዛና ፍስሃየ፣ ኣድያም ዳዊት ክትውከል ክትከውን እንከላ ኣብ ናይ ማእኸሎ ድማ ኣብ ናይ ደቂ ተባዕትዮ ብተቀዳደምቲ ናሆም ኡፍዮም፣ ኬቨን ተክለማርያም፣ ዮሃንስ ኣክሊሉ፣ ናታን ተስፋ ኣለም፣ ኣብ ናይ ደቂ ኣንስትዮ ድማ ብተቀዳደምቲ ኣድያም ተስፋ፣ ኣርሴማ ዓንዶጽዮን፣ ሮዚና ብርሃነ፣ ናርዶስ ጸጋይ ክትሳተፍ እያ። ኣብቲ ናይ ምፍናው ስነ ስርዓት ብምትሕባር ሃገራዊ ፌደሬሽን ብሽክሌታን ሃገራዊ ኦሎምፒክ ኮሚቴን ኮሚሽን ባህልን ስፖርትን ኤርትራን ዝተዓደጋ ክልተ ናይ ግዜ ማለት ናይ ኬርኖ ሜትር መወዳደሪ ዝርከበን 10 መወዳደርቲ ብሽክሌታ ንተቀዳደምቲ ድማ ተረኪበን። بتمساسال زينانا دما بفيدريشن بشكليتا زوا ماخل تمديبو كاو شوعات خسكاو 11 حدار كوهاب زقني ني حمشو معال سلطنا دق انشي تقدادمتي كاو كلن غانتات زوا ماخل تواصا 28 سلطن تستاتفو 11 حدار 2025 ابدراش زوا ماخل تزازيمو ميكيل ولداو كلتشحن 25 انتاركتيك ايس الترا ماراثون وددرو بحمش 26 14 تزازيمو اب إليت كريم ماراثون ناو شوعات هغورات دما تطنبيرو BBC ni President Donald Trump ይቅርታ ሓቲቱ ፕሬዚደንት ትራምፕ ብ6 ጥሪ 2021 ዝገበሮ መደረ ንሰነዳዊ ምድላው ፓራኖማ ቆሪጹ ዘላገበሉ መንገዲ ላዕለዎት ሓለፍቲ BBC ካብ ሓለፍነቶም ክሳብ ምእላይ ተበጽሐ እኳ እቲ ጉዳይ ዝፈጠረ ወጥሪ ዛጊደ ሃደአን BBC ኮርፖሬሽን ንትራምፕ ወግዓዊ ቅሬታ እኳ እንተሓተተ እቲ ትራምፕ ንዝቀረበ ሕቶ ከሓሳግነት ይግበሎ መደረ ትራምፕ ተቆሪጹ ተላገበሉ መንገዲ ፕሬዚደንት ትራምፕ ናይ ዓመፅ ወይ ድማ ናዕቢ ስጉምቲ ክወስድ ብቐጥታ ፀዊዕ ዝብል ግጉይ ግንዛበ ከም ዝፈጠረ ዝኣመነት ኮርፖሬሽን እቲ ናይ 2024 ሰነዳዊ ምድላው ዳግማይ ከም ዝመርመሮ ድማ ገሊጹ بخالي زينانا دما ديغا شاوقت بحلاف ጨንፈር ሕርሻው ትሕቲ ቅርጺ ዘዋ ማእኸል ኢንጂነር አብርሃም ከም ዝወሎ ምምሕዳር ከባቢ ግልዕል ዕለዋይ ክፋል ንረቃው ጻድፍ ካብ 700 ክሳብ 900 ሜትሮ ልዕሊ ጸፍሒ ባሕሪ ዝርከብ ኮይኑ ብሰንኪ ቶፖግራፊያዊ አቀማምጡ ብተደጋጋሚ ዘጋጠም ድርቅን ከቢድ ሕጽረት ማይን ከም ዝፍለጥ ዝሓበረ ኮይኑ ምእንቲ ዝግን ምምሕዳር ዘዋ ማእኸል ነቲ ዝተጠቐሰ ጸገም ማይ ንምፍታሕን በቦቢልና መናወሩ ህዝብ ንምምሕያሽ ዲጋ ሻውቀት ንምስራሕ ከም ዝተወሰነ ድማ ፍሊጡ ኢንጂነር አብርሃም መስዒቡ አድላይ ምድላው ብምክያድ ማለት 7 ሚልዮን ናቕፋ بزوا مأخل المنيستر حرشان دلو مسكون خامون نايد مسارحتات بزملكات مس منيستر مكلخال مس قرب حصان جهان مستحاز دما مس مكتات بروجكت عدهالو بزتأثر مردا ناهين صديقا تجمير زولا خوينو تزاديقا ناي مندق كوينا قفح مايكوصا استا 300 هكتار كم تخونا دما قليسو تزاديقا 10 متر برخا زلوا خوينو لعلي 83 متر كوبيك مايك تحس كم تخل دما قليسو بزيكا زو صفحة راجي كونا تحتي زلت حتواي ماي سلازم عبل او تخاوز هلو بركتو عوي خم زخونا قليسو بتوسخ زاديقا مس ملأت او لعلي زويتاو غلغلتن اتهورا حل علكم زخونه دما غليصو ناستا 8 هكتار مريت ون ناي ملمع تخولو خم زلو دما غليصلو ابز مرقا ዝተረኸቡ ድማ ላዕለወ ጀነራትን ሓለፍትን ድማ መስጊኑ بخالي زينانا دما جنرال البرهان تقصدو نمبال 4 قدم خونت كم زقربه تغليصو ኣብ ሱዳን ዝካየድ ዘሎ ኩናት ሕድ ንምቁራጽ ኣብ መንጎ 4 ሃገራት ሓድሽ ጻዕሪ ግበር ከም ዘሎ ዝፍለጥ ኮይኑ እዚ ድማ ብኣሜሪካ ስዑድ ዓረብ ሕብራት እምሬት ዓረብ ጽን ዝካየድ ዘሎ ጻዕሪ እዩ እዚ እማም ቀሪቡ ዘሎ ድማ ብቁልጡፍ ንሰለስተ ወርሒ ሰብኣዊ ምቁራጽ ተወስኺ ግበር ከምኡውን ክልቲኦም ውድባት ኣብ ውሽጢ 9 ወርሒ ፖለቲካዊ ዘተኸጅመር ዝጽውዕ እናተባሃለ ይዝርከብ ጀነራል አልቡርሃን ካብ ኣደራዳሪቱ ዝቀረበሎም ጻውዒ ድሕሪ ምቕባል እዞም ዝጽውዑ ቅድመ ኩናት ከም ዘቀረቡ ኣብ ሱዳን ዝተባሃለ ጋዜጣ ተጽቢቡ እቲ ቀዳማይ ሓይሊ ቁልጡፍ ምላሽ ካብቲ ቀረባ እዋን ዝሓዘ ከባብታት ክወጽእ እቲ ካልኣይ ድማ ሓይሊ ቁልጡፍ ምላሽ ናብቲ ዕጡቋት ዘዳሎ ዘሎ ማዕስከራት ከኣቱ እቲ ሳልሳይ ድማ ሓይሊ ቁልጡፍ ምላሽ ካብቲ ዘለዎ ከባብታት እንትወጽእ ሓይሊ ፖሊስ ነቲ ከባብታት ክቆጻጸር እቲ ራብዓይ ድማ ምቁራጽ ተኹስ ዝከታተልን ኣብ ልዕሊ ሓይሊ ቁልጡፍ ምላሽ ዝግበር ቀደበ ጽዋር ዝቆጻጸር ህግራዊ ተዓዛቢ ጉጅለ ክምስረት ዝብሉ ቅድመ ኩነት ከም ዘቐመጠ ድማ እናተገለጸ ይርከብ
ህዝቢ ኢትዮጵያ ብመዓልታዊ ጀህራን ሓሰት ብልጽግና ወደብ ኣምፃና ነዳድ ፈሓርና ድሮን ሰራሕና ኒኩለራዊ ፀዓት ከተምና ስርናይ ሰደድና ወዘተ እዝናኑ ይፅመም እምበር ክደናገር ኣይከኣለን ብኣንጻሩ ዝህቦ ዘሎ ግብረ መልሲ ድማ ተረይ ተቃውሞ እዩ ደሞ ሰራሕተኛን ኣዋርሕ ምኽፋል ሲኢኑ ዘሎ ስርዓት ብልጽግና ኣብ ሳጹን ኣዲስ ኣበባ ተዓፅዩ ሕልማዊ ገነት እንተፈጠረ ክፉእ ገሃንም ዝገበራ ኢትዮጵያ ግን ኣይትሕበኣን እያ ስለዚ ድማ ህዝቢ ብኣርባዕትኡ ማዕዝናት ኢትዮጵያ ብረታዊ ተቃውሞ እናሓየለ መልሲ ዝህብ ዘሎ ሎሚ ዕለታዊ ናብርኡ ምምራሕ ተጸጊሙ ድራር ዕለቱ ክረክብ ዲኽስእን ኣይፈልጥን ዝባሰ ግን ወፊሩ ንቤቱ ክምለስ ዘይምለስን ዘይተኣመነሉ ጭውያ ዝቕተል ዝእሰር ዝሞትን በዚሒ እዩ ዝርከብ ኣብ ርእሲ ዘለታ ተወሰኸታ ኮይኑ ዘሎ ህዝቢ ኢትዮጵያ ብመብፃዕታት ሓሶት ካድረ ብልጽግና ኩዕሾ ድማ ይኽእልን እዩ ኣብዚ ሳልስ ሰብ ክልል ሲዳማ ኦሮምያ ሶማል ጀሚሩ ዘሎ ኣድማ መምሃራን ክልህም ድዩ ክቕህም ንግዚኡ ገዲፍና እቲ ብልጽግና ዝፈርሖ መልሓት ናይቲ ውሕጅ ድማ ተለቕሊቖ ኣሎ ብልጽግና ህዝባዊ ናዕቢ ከይለዓል ክጭፍልቕ ብገንዘብን ሽመትን ክመቓቕል ከም ዝፅዕር ድማ ተፈሊጡ ኣሎ ኣብ ኣዲስ ኣበባ እውን ተቃውሞ መራሕቲ መካይን ጽዕነት ተራእዩ ኣሎ ኣብኡ ዝድረት ድማ ይመስልን ምክንያቱ ድማ ኣብዚ ከቢድ ማሕበራዊ ቁጠባዊ ቅልውላው ኢትዮጵያ ትፅቢት ዝግበረሉ ንትጉ ህዝባዊ ናዕቢ ጥራይ እዩ ብልጽግና ምቕዳም ውድቀቱ ከደናግሮ ዝኽእል ህዝብን ክጭፍልቆ ዝኽእል ህዝባዊ ተቃውሞ ግን የለን ከምቲ ትርእይዎ ዘለኹም ሰራዊት ኣብዪ ድማ ኣብ ካምፑ እናሃለወ ተማሪኹ ኣሎ بخالي زيننا دما واسمرا زركو امباسي امريكا اما علتاو سرحو خمس تملس غليصو ترامب توز حلفه وارح قميط وزنبره بزعبا باجت حصرت بزول وسانه مسرت اوسمرا زركو امباسي امريكا قصه توسين زنبره خوينو ابتلوم وصي زل حبريتا جن اوسمرا زركو امباسي امريكا نما علتاو سرحو خمس تملس غليص يركب اتمونغ ايرتران امريكان زغبر زل صمدو كاب علتنا عيو زخدل زل اوان زمدنا زن كلت هاجرات سماينا عرغي يخيدلو امريكا تاع عالمنا حيالن جباريتن حداقيتن هاجر كوينا ابز حج وانت مسي ايرترا زغبر زل صمدو خعا بتاع مزحقوس كويني يزركب اتم بامريكا ولعلي ايرترا تغور غرات كعا لعل عوي تسفا تغبير يركب ايرترا بزلوا جغرافيا قامطاو سنيت هاجر سلازخونت كعا استفالي هاجرات مسي ايرترا صمدو غبراو زفتنال زلوا وان ساعتن امريكا دما تزوا زلوا صلوانا دخمه سلازخده كتطناخرو تصعر زل هاجريا استفايت تنت بوليتيكا قرنا افريكا يغلصوا خم زلوا دما اب تزوا خاغوص بتوساخي مسي ايرترا وتدراو متحبار دليت كم زلوا ايام زغلصوا زلوا بزحج وان قي بحرو نوصو زركول زلوا وان ايرترا تزوا صتا زحلوت هاجر سلازخونه مسي ايرترا حبيرانا مسرح دليت كم زلوا ايام زغلصوا بتوساخ دما امريكان ايرترا مراخوج كتبا خم تخل زغلص زلوا خوينم اب زحج وان ناب ايرترا طورات اتو خم زلوا زغلصل زلوا وان اب ايثيوبيا زركو ميديا دما خوي يسمع علو اتمو ايثيوبيا زركو سو سلطانات ون ناي بوليتيكا يكون كال نغرات خغنازو زخولو مرحت يكونن ات مخنيا دما ايرترا خري زمكور رايا اصواري ولان سب زي ولان زول ينيرو اب زحج وان دما خوي يسمع علو اتنبسو من دران اتين زبحالات زلوا دما تدليم سساين تدلين كلتيم كل وان دما يسمع علو او يسمون ون مسالات ايرترا مسرايو اي اي خلود ما تعزمنا نيرنا ايرترا زحج وان قرنا افريكا تاوسانيتن تطماتيتن هاجر غولل ايرترا خوينا يا تركب